ስለዚ እግዚኣብሔር ነፍሲ ወከፍ ሰብ ነገልግሎት ነታ ማሕበር ኣምላኽ፣ ነታ ማሕበር ህያው ኣምላኽ ንምህናፅ እንታይ ይገብር እዩ? ህያብ ይህብ እዩ። ንመን ከ እዚ? ነፍሲ ወከፍ ኣማኒ ህያብ መንፈስ ቅዱስ ከም ዘለዎ ኢና ክንርኢ። ቅድሚ ኩሉ ብዛዕባ እቲ ህያባት መንፈስ ቅዱስ ቅድሚ ምኻደይ ግን ብዛዕባ ፍረ መንፈስ ቅዱስ ድማ ክንዛረብ ከዓ ከድልየና እዩ ማለት እዩ። ኩሉ ሳዕ እግዚኣብሔር ጉዳዩ ቅድም ንመን እዩ? ንዓኻ። ቅድም ንዓኻ፣ ድሓር ድማ ንትምህርትኻ ግበር፣ ተጠንቀቕ። ስለዚ ጎይታ ቅድሚ ኩሉ ዘገድሶ እንታይ እዩ? ንስኻ፣ ድሓር ድማ ኣገልግሎትካ። ስለዚ ቅድሚ ኩሉ ናብ ገላትያ ኸ እንተ ኸይድና ኸ ኣብ ቀዳማይ ቆሮንቶስ ምዕራፍ 9፣ ምዕራፍ 12 ትሽዓተ ህያባት መንፈስ ቅዱስ ርኢና ኣለና። ሓቂ ኣብ ገላትያ ምዕራፍ 5 ኸ ካብ 22 23 እንተሪኢኹምዎን ድማ ትሽዓተ እንታይ ኣለዋ? ፍረ መንፈስ ቅዱስ። ትሽዓተ ፍረ መንፈስ ቅዱስ፣ ትሽዓተ ህያባት መንፈስ ቅዱስ። ስለዚ ካብዘን ፍረ መንፈስ ቅዱስ ተባሂለን ዘለዋ ድማ እንታይ እየን? ቀዳመይቲ ተጠቒሳ ዘላ ኩሉ ሳዕ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከምዚ ዝኣምሰለስ ዝጻረሩ ሕጊ የልቦን ኢሉ። እዚ እንታይ እዩ? መንፈስ ቅዱስ ኣብ ውሽጥኻ ኮይኑ እንታይ ዝገብሮ እዩ? ዝፈርዮ ፍረ እዩ። ጎይታ ምስ ተቐበልና እንታይ ኮይና ኢና? ብማሕተም መንፈስ ቅዱስ እንታይ ጌርና? ኣዶ ሲልድ ኮይና ተሓቲምና። ሓቂ ምስ ተሓተምና ድማ መንፈስ ቅዱስ ከኣ ህያው ስለ ዝኾነ እንታይ ይገብር ኢኻ? ፍረ ይፈሪ። ህያው ዘበለ እንታይ ይገብር እዩ? ፍረ ይፈሪ። እዚ መንፈስ ቅዱስ ናብ ውሽጥና ምስ ኣተወ ዝፈርዮ ፍረ ድማ ኣሎ። ዝፈርዮ ፍረ ኸ እንታይ እዩ? ፍቕሪ፣ ሓጎስ፣ ዓቕሊ፣ ይኣኽለኒ ምባል፣ ሕያውነት፣ ትዕግስቲ። እዚ ኩሉ ትሽዓተ ዘርዘርናዮ እንታይ ይገብር? ኣብ ህይወት ኣማኒ ክፈሪ ይጀምር ማለት እዩ። ስለዚ ቅድሚ እቲ ናይ መንፈስ ቅዱስ ውህበት ምዝራብካ እዚ ፍረ መንፈስ ቅዱስ ከለካ ድዩ? ኣብ ቀዳማይ ጢሞቴዎስ ምዕራፍ 2 ክዛረብ ከሎስ እቲ ዓዪ ሓረስታይ ድማ ካብቲ ቅድም ግዲኡ ክወስድ ይግብኦ ኢሉ። ሓቂ እንታይ ዝገብር? ዓዪ ሓረስታይ ቅድም እንታይ ክገብር ይግብኦ እዩ? ግዲኡ ክወስድ ይግብኦ እዩ። እንታይ ዝገብር? ዝዓይ። ስለዚ መንፈስ ቅዱስ ድማ ቅድሚ ክትዓይ ምግባርካ ንዓኻ እንታይ ይህበካ? ፍረ ይህበካ። ካብቲ ትዓዮ፣ ካብቲ ትሓርሶሲ ፍረ ይህበካ። ስለዚ መንፈስ ቅዱስ ብዛዕባ ኣገልግሎትካ ጥራሕ ኣይኮነን ዝሓስብ፣ ብዛዕባኻ ከዓ ይግደስ እዩ። መንፈስ ቅዱስ ኣብ ውሽጥኻ ሓጎስ ተመሊኻ፣ ዕረፍቲ ተመሊኻ፣ ቅሳነት ተመሊኻ፣ ይኣኽለኒ ምባል፣ ብፍቕሪ በዚ ኩሉ ተመሊኻ ከተገልግል እዩ ዝደልየካ። ክብሪ ንኣምላኽና ይኹን። ኣምላኽሲ ካብቲ ኣገልግሎትካ ንዓኻ ይቅድም ዝመልኣካ። ስለዚ ማዕረ ማዕረ እቲ ህያባት መንፈስ ቅዱስ እንታይ ድማ የድሊ? እቲ ፍረ መንፈስ ቅዱስ። እቲ ፍረ መንፈስ ቅዱስ ክህሉ እንከሎ እዩ እቲ ህያባት ድማ ብትኽክል ዕዩ እንታይ ዝገብር? ክፍጽም ከሎ ትሪኦ ማለት እዩ። ስለዚ ከምቲ ልክዕ ሓደ ሓረስታይ ካብቲ ፍረ ቅድም ግዲኡ ዝወስድ፣ መንፈስ ቅዱስ ድማ ቅድም ንመን እዩ ዝበካ? ቅድም ንዓኻ ዝኸውን ሓጎስ፣ ቅድም ንዓኻ ዝኸውን ዕረፍቲ፣ ቅድም ንዓኻ ዝኸውን ፍቕሪ፣ ቅድም ንዓኻ ዝኸውን ምሕረት፣ ቅድም ንዓኻ ይኣኽለኒ ምባል፣ ዓቕሊ፣ ለውሃት፣ እዚ ኩሉ ቅድም እንታይ ይገብረካ? ንዓኻ ቅድም ኣብ ውሽጥኻ ኣብ መንፈስካ እንታይ ይገብረካ? ይመልኣካ። ውሽጥኻ ድማ ዕረፍቲ ትረክብ እሞ ሽዑ ድማ እንታይ ትገብር? ንደገ ድማ ዝኸውን ከዓ ህያባት ደኣ ይህበካ። ክብሪ ንኣምላኽና ይኹን። ስለዚ እዚ ክልተ ውህበታት ቅድም ንውሽጢ፣ ድሓር ድማ ንደገ፣ ንኻልእ ድማ። ዳዊት ኣይሉ ጽዋኢ መሊኡስ የንጀርብ ኣሎ። ቅድም እንታይ ግን ውሽጡ እንታይ ኮይኑ? መሊኡ። ክብሪ ንኣምላኽና ይኹን። ውሽጡ ብፍረ መንፈስ ቅዱስ መሊኡ። ድሓር ድማ ካልእ እንታይ? ንኻልኦት ድማ ይፈስስካ። ኣብ ዮሃንስ ምዕራፍ 4 ነታ ሳምራዊት ኣንስተይቲ ደራ ካብዚ ማይ ተትሰቲ ኣይምጸማእኽን ኢልዋ። ሓቂ ኣብ ምዕራፍ 7 ተኸይድና ከ እንታይ ኢልዋ? ካብዚ ማይ ተትሰቲ ኩሉ ካብ ከብዱ ሩባት ማይ ህይወት ክገብር እዩ፣ ክውሕዝ እዩ። ኣብ ምዕራፍ 4 ንዓ ንህይወታ ውሽጣ ዕጋበት ክትረክብ፣ ኣብ ምዕራፍ 7 ከኣሲ ካብ ከብዱ ሩባታት ማይ ህይወት መሊኡሲ ክውሕዝ ከሎ ንኻልኦት ሰባት ድማ ክውሕዝ ከሎ ንሪኦ ማለት እዩ። ክብሪ ንኣምላኽና። ስለዚ ናይ መንፈስ ቅዱስ ስራሕ ድሕሪኡ እተን ትሽዓተ ውህበታት መንፈስ ቅዱስ ድማ ንርእየን ኢና። እተን ትሽዓተ ውህበታት መንፈስ ቅዱስ እንተራኢና ብዙሕ ዓይነት ህያባት ግን ከ እንታይ? ሓደ መንፈስ። ሓደ መንፈስ እዩ። ግን ካብ ምንታይ ግለጽ ከ? እዛ ትሽዓተ መግለጽታት ዘሎ ብትሽዓተ ነገራት ተገሊጹ ደኣ እምበር እቲ መንፈስ ግና እንታይ እዩ? ሓደ እዩ። እቲ ሓደ ብቋንቋ ክጽሊ ከሎ፣ እቲ ሓደ ክንበ ከሎ፣ እቲ ሓደ መናፍስቲ ከውጽእ ከሎ፣ እቲ ሓደ ግብረ ሓይሊ ክገብር ከሎ፣ እዚ ኩሉ ክገብሩ ከሎ ሲ ብዝተፈላለየ ነገራት ይግለጽ። እቲ ኣብኦም ዘሎ መንፈስ ግና እንታይ እዩ? ሓደ እዩ። መንፈስ ክርስቶስ እዩ። መንፈስ ቅዱስ እዩ። ክብሪ ንኣምላኽና ይኹን። ኣብኦም ኮይኑ ዝግለጽ። ስለዚ ማኒፌስቴሽን ምግላጽ ደኣ ኣሎ እምበር እቲ መንፈስ ግና እንታይ እዩ? ሓደ እዩ። ትሽዓተ መንፈስ ኣይኮነን ዘሎ። ሓደ መንፈስ ግን ከኣ ብትሽዓተ ነገራት ማኒፈስት ዝገብር ወይ ድማ ዝግለጽ ኢና ንብል ዘለና ማለት እዩ። ክብሪ ንኣምላኽና ይኹን። ብዙሕ ዓይነት ዕዮታት፣ ብዙሕ ዓይነት ኣገልግሎት፣ ግን ከኣ ሓደ ጎይታ። ብዙሕ ዓይነት ኣገልግሎት ከተገልግል ትኽእል ኢኻ። እታ ቸርች ብብዙሕ ዓይነት ኣገልግሎት ተገልግል እያ። ገሊኡ ብትንቢት፣ ገሊኡ ብፈውሲ፣ ገሊኡ ብቋንቋታት ምዝራብ፣ ገሊኡ ብምትርጓም፣ ገሊኡ ድማ ብግብሪ ሓይሊ፣ ገሊኡ ድማ ብቃል ጥበብ፣ ቃል ፍልጠት፣ ገለ ናብ ትሽዓተ ተዘርዚሩ ኣሎ። ኩሉ ዓይነት ኣገልግሎታት ኣሎ። ኣብ ርእሲ ኩሉ ግና ጎይታ መን እዩ? ሓደ እዩ እቲ ጎይታ። ብብዙሕ ዓይነት ግብርታት ይግበር። ኣብ ኩሉ ዝገብር ዘሎ ግና መን እዩ? ኣምላኽ እዩ። ክብሪ ንኣምላኽና ይኹን። ስለዚ ውህበት ኣብ ሰባት ንረኽቦም ኢና። ሓቂ ውህበት መንፈስ ቅዱስ ኣብ ልዕሊ ሰሎም ድማ ጎይታ፣ እቲ ኣብ ኩሉ ዝገብር ድማ ኣምላኽ ኢሉ ማለት። ሰለስቲኣቶም ንረኽቦም ኢና፣ ኣቦ፣ ወልድ፣ መንፈስ ቅዱስ። እቲ መንፈስ ግና ሓደ እዩ፣ ብብዙሕ ዝዓይነቱ ድማ እንታይ ይገብር? ይግለጽ ምዃኑ። ካልእ፣ ቅድሚ እታ ናብቲ ትሽዓተ ውህበታት ምእታውና ድማ እንታይ ክዛረብ ደሊ? ኣብ ኤፌሶን ምዕራፍ 4 ዘለዉ፣ ኣብ ቀዳማይ ቆሮንቶስ ምዕራፍ 12 ዘለዉ ፍልልያቶም ድማ ንእሽተይ ክዛረብ ይደሊ ማለት እዩ። ኤፌሶን ምዕራፍ 4 ዘለዉ ላዕሊ ምስ ደየበ፣ ምርኮ ምስ ማረኸ፣ ታሕቲ ወሪዱ ንላዕሊ ድማ ምስ ዓረገ፣ ምርኮ ድማ ምስ ኣደም ደቂ ዝነበሩ ሰብ ድማ ህያብ ሃበ ምስ በለ፣ ነታ ማሕበራ ንምህናጽ ድማ ንገሊኣቶም ሓዋርያት፣ ንገሊኣቶም ነቢያት፣ ንገሊኣቶም ወንጌላውያን፣ ንገሊኣቶም ፓስተራት ወይ ድማ ጓሶት፣ ንገሊኣቶም ድማ መምሃራን ኢሉ ህያብ ምስ ሃበ፣ ነታ ማሕበር ንምህናጽ ዝወሃብ ዕዮ ኣሎ። ኣብ ቀዳማይ ቆሮንቶስ ድማ ህያብ መንፈስ ቅዱስ። እቲኣቶም ልክዕ ኣብ ኤፌሶን ምዕራፍ 4 ዘለዉ ህያብ ናይ ጎይታ የሱስ ክርስቶስ እዮም። ሰባት እዮም እቶም ህያብ። ኣብ ቀዳማይ ቆሮንቶስ ምዕራፍ 12 ዘለዉ ግና እቲ ሰብ እዩ ህያብ ዝተቐበለ ማለት እዩ። ነታ ማሕበር ንምህናጽ፣ ንኻልኦት ሰባት ንምግልጋል እቲ ሰብ እንታይ ተገይሩ? ህያብ ተዋሂቡ። ኣብ ምዕራፍ 4 ናይ ኤፌሶን ዘለዉ ግና እቶም ሰባት እዮም ጊፍት ኮይኖም መጺኦም። ክብሪ ንኣምላኽና ይኹን። ስለዚ ድማ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ኢሉ። ኩላትና ኢሉ ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ብዝኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ኢሉ። እቶም ምንታይ? እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንገሊኦም ሓዋርያት፣ ንገሊኦም ነቢያት፣ ንገሊኦም ወንጌላውያን፣ ንገሊኦም ጓሶት፣ ንገሊኦም መምሃራን ክኾኑ ሃበ። ስለዚ እዞም ሰባት እዚኣቶም ሰባት እዮም። ብሓጺር ኣገላልጻ እንተ ደኣ ርኢናዮ፣ ጳውሎስ ንኣህዛብ፣ ነቶም ኣብ ኣህዛብ ዝነበሩ፣ ጀንታይልስ ዝነበሩ ኣመንቲ ዝተዋህበ ህያብ ሃዋርያ እዩ። ክብሪ ንኣምላኽ ይኹን። ስለዚ እቲ ሃዋርያ ጳውሎስ ባዕሉ ማለት እቲ ሰብ እንታይ እዩ? ህያብ እዩ። ክብሪ ንኣምላኽ ይኹን። ኣምላኽ ክፈትወካ ከሎ ሰብ እዩ ዝህበካ። ሓደ ሃዋርያ እዩ ዝህበካ፣ ሓደ ነቢ እዩ ዝህበካ፣ ሓደ ፓስተር እዩ ዝህበካ፣ ሓደ መምህር እዩ ዝህበካ፣ ሓደ ወንጌላዊ እዩ ዝህበካ። ስለዚ እዚኣቶም ኣብ መንጎ ውህበት ጎይታ የሱስ ክርስቶስን ኣብ መንጎ ውህበት መንፈስ ቅዱስን ህያባት መንፈስ ቅዱስን ዘለዉ፣ ኩሉ ሳዕ እንታይ ክንገብሮም ኣለና? ክንፈልዮም ኣለና። እዞም ሓሙሽተ ኦፊሳት ፍሉያት ሚኒስትሪ እዮም። እዞም ሓሙሽተ ኦፊሳት ኣብዚ ኣብ ኤፌሶን ምዕራፍ 4 ተገሊጾም ዘለዉ ናይ ጎይታ የሱስ ክርስቶስ ኣገልግሎት እዮም ነይሮም። ጎይታ የሱስ ክርስቶስ እንታይ እዩ? ሃዋርያ እዩ። ጎይታ የሱስ ክርስቶስ ነቢ እዩ። ጎይታ የሱስ ክርስቶስ ወንጌላዊ እዩ። ጎይታ የሱስ መምህር እዩ። ጎይታ የሱስ ክርስቶስ ድማ ጓሳ እዩ። እዚ ሓሙሽተ ኦፊስ ኣብ ጎይታ የሱስ ክርስቶስ ነይሩ እዩ። ስለዚ ጎይታ ድማ ምስ ዓረገ ድማ እንታይ ገይሩ? ንሰባት እንታይ ገይሩ? ህያብ ሂቦም ነታ ማሕበር ኣምላኽ ንምህናጽ። እዚኣቶም ሊተራሊ ህያብ ናይ ጎይታ የሱስ ክርስቶስ፣ ካብቲ ጎይታ ዘገልግሎ ዝነበረ ህያብ ካብኡ በብሓደ ንሰባት እንታይ ገይሮም? ኣካፊልዎ ማለት። ስለዚ እቲ ሰብ እቲ ባዕሉ እዩ ኣብዚ እቲ ህያብ ኮይኑ መጺኡ። ክብሪ ንኣምላኽና ይኹን። ንኣብነት ኣብ ቀዳማይ ቆሮንቶስ ምዕራፍ 12 ንሪኦም ግና፣ እቶም ሰባት እንታይ ከም ዝገበሩ፣ መንፈስ ቅዱስ ከም ህያብ እንታይ ከም ዝገበሩ ዝተቐበሉ። ነፍሲ ወከፍ ጎይታ ዝተቐበለ፣ ዝተኣመነ ድማ ህያብ መንፈስ ቅዱስ ድማ እንታይ ኮይኑ? ተቐቢሉ። ስለዚ ኣብዚ ዘሎ ፍልልይ፣ ንኣብነት ኣብ መንጎ ነቢን ኣብ መንጎ ዝንበ ሰብን ፍልልይ ኣሎ። ሰብ ክንበ ይኽእል እዩ፣ ስለ ዝተንበኻ ግን ነቢ ማለት ኣይኮንካን። እዚ ትንቢት ነቢ ምዃን ናይ ምንታይ ጉዳይ እዩ? ናይ ጻውዒት ጉዳይ እዩ። ስለ ዝተነበኻ ግን ነቢ ማለት ኣይኮነን። ዝንበያ ኣንስቲ ነይረንኦ፣ ዝንበያ ኣርባዕተ ኣንስቲ ኣግስቶ ነይረንኦ ምሽ? ግን እንታይ እየን? ነቢያት ግን ኣይኮና ኸለ። ስለ ዝተነበኻሲ ነቢ ማለት ኣይኮነን። ሓደ መዓልቲ መንፈስ ሚቕካ ዝተነበኻሲ ነቢ ማለት ኣይኮነን። ተነቢዮም ዘይደገምዎ ኸ ኣለዉ። ተነቢዮም ዘይደገምዎ ኸ ኣለዉ። እዚ ነቢያት ኣይኮኑን። ግን እንታይ ደኣ? መንፈስ ኣምላኽ ምስ ወረዶም ድማ እንታይ ዝገበሩ? ዝንበዩ ሰባት ኣለዉ። እንዲያም ከማን ኣብ ቀዳማይ ቆሮንቶስ ኩልኻትኩም ኣብ ኣናተስ ኩልኻትኩም ክትንበዩ መዓስ ኩመን ኩሉ ሰብ እሞ ኩሉ ሰብ ዶ ነቢ ይኹን? ካልእ ከ እንታይ ይኹን? ካልእ እንታይ ይኹን? ኣይኮን። ነፍሲ ወከፍ ክንበይ ይኽእል እዩ። ስለ ዝተነበየ ግን እንታይ ኣይኮነን? ነቢ ማለት ኣይኮነን። ነቢ እንታይ እዩ? እግዚኣብሔር ባጀንዳ ካብ ቅድሚ ምሥራት ዓለም ዝመደቡ ዝፀውዖ ዝሓረዮ እዩ። ናይ ፃውዒት ጉዳይ እዩ። ብጉዳይ ናይ ምንባይካን ዘይምንባይካን ኣይኮነን። ስለ ዝተነበኻስ ነቢ ማለት ኣይኮነን። ስለዚ እቲ ነቢ ዝበሃል ኣብ ኤፌሶን ምዕራፍ 4 ዘሎ እንታይ? ካብቲ ኣገልግሎት፣ ካብቲ ናይ ጎይታ ኣገልግሎት ብፃውዒት ብሕሬት ዝተዋህበ እዩ ማለት እዩ። ኣብ ቀዳማይ ቆሮንቶስ ዘሎ ግን ነፍሲ ወከፍ ሰብ ክወሃቦ ዝኽእል መንፈስ እዩ። ክብሪ ንኣምላኽና ይኹን። ስለዚ ብፍላይ ኣብዚ ዘመንና ድኾነ ዝተነበየ ሰብ ሓንሳእ ሚቕዎ ስለ ዝተነበየስ ነቢ ኢልና ኣይንፅውዖን ኢና። ነቢ ዝበሃል ቃሉ ኣብ ምድሪ ዘይወድቕ ከም በዓል ሳሙኤል እዩ መለክዒኦም። ተዛሪቦምሲ ኣብ ምድሪ ዘይወድቕ ዘረብኦም። ኣምላኽ ተዛረቦ ጥራሕ ዝዛረቡ፣ ኣብ ኣምላኽ ኮይኖም ጥራሕ ዝነግሩ፣ ካብ ቀደም ካብ ምሥራት ዓለም ፃውዒት ዘለዎም፣ እግዚኣብሔር ጎይታ ዝሓረዮም፣ ህያብ ድማ ዝሃቦም ደኣ እምበር ስለ ዝተነበኻ ነቢ ማለት ኣይኮነን። ወይ ድማ ሓደ ሰብ ቃል ኣምላኽ ስለ ዘካፈልስ ኩሉ እንታይ ማለት ፓስተር ማለት ኣይኮነን። ነፍሲ ወከፍና ቃል ኣምላኽ ንምህር ንኽእል ኢና። ከም ምብዛሕ ዘመኑስ ኩላትኩም መምሃራን እኳ ትኾኑ ምተገባኣኩም ነይሩ ኢሉ። ግን ኩሎም ድማ መምሃራን እዮም። ቃል ኣምላኽ ስለ ዝዛረብካ ኩላትካ መምሃራን ኣይኮንካን። ስለዚ መምህር ናይ ፃውዒት ጉዳይ እዩ፣ ናይ ሕሬት ጉዳይ እዩ፣ ናይ ኣገልግሎት ጉዳይ እዩ። ናይ ቃል ኣምላኽ ምዝራብ ግን ንነፍሲ ወከፍ ኣማኒ ክኸውን ይኽእል እዩ ማለት እዩ። ስለዚ ኣብ ኤፌሶን ባዕሉ እቲ ሰብ ክኸውን ከሎ ኣብ ቀዳማይ ቆሮንቶስ ምዕራፍ 12 ዘለዉ ግና መንፈስ ቅዱስ ንሰባት እንታይ ከም ዝገበረ ህያብ ከም ዝሃበ እንተበቲ ግና ኩሉ ዝውሃብ ህያባት ንምንታይ ንምግባር እዩ? ነታ ማሕበር ኣምላኽ ንምህናፅ እዩ ማለት እዩ። እቲ ሃዋርያ እንተኾነ እንተተዋሃቦ ጸጋ ዘበለ ኩሉ ሲ ነታ ማሕበር እዩ ተዋሂቡ። እቲ ብቋንቋ ምዝራብ እንተኾነ ኩሉ ዝገብሮ ዘበለ ኩሉ ጊፍት ተዋህበስ ነታ ማሕበር እዩ ተዋሂቡ። ክብሪ ንኣምላኽ ይኹን። እንተበቲ ሲ ኩሉ ንመን እዩ ተዋሂቡ? ንምህናፅ እታ ማሕበር እዩ ተዋሂቡ ማለት እዩ። ክብሪ ንኣምላኽና ይኹን። ስለዚ ውህበት ከዓ ምንታይ? ብነፃ እዩ። ውህበት ምንታይ? ብነፃ እዩ። ፅዒርና ኣይምፃን። ከምቲ ምድሓንኩም ፅዒርኩም ዘይምፃኹሞ፣ ጎቦታት ደይብኩም ዘይምፃኹሞ፣ ህያብ ከዓ ከምኡ እዩ። ኣምላኽ ሲ ብነፃ ብፍታው ፍቓድ ርእሱ ሲ እንታይ ገይሩ? ንሰብ በቃ ክህቦ ፈትዩ። ብዙሕ ስለ ዝፀዓርካ፣ ብዙሕ ስለ ዝገበርካ ኣይኮነን። እግዚኣብሔር እዩ ፈትዩ ክህብ ገይሩ። በቃ ደስ ኢልዎ ክህብ ገይሩ፣ ከምኡ ከዓ ሂቡ ማለት እዩ። ስለዚ ዘይግባኣካ ምርካብ ማለት እዩ። ዘይግባኣካ ክንስኻ ሲ እግዚኣብሔር ግና ብፍታው ገዛእ ርእሱ እንታይ ክህብ? ክህብ ምድላይ እዩ። ተወዲአ። እንታይ ትብሎ ንእግዚኣብሔር? እንታይ ትብሎ ንእግዚኣብሔር? ነዚ ሓደስ ፓስተር ገይረ ኣለኹ፣ ነዚ ሓደ ወንጌላዊ፣ ንዓኻ ከዓ መምህር ገይረካ ኣለኹ እንተ ኢልካ ሲ እንታይ ትብሎ እስኻ? እግዚኣብሔር ፈትዩ። እግዚኣብሔር ብልኡላውነቱ እዩ ከምኡ ዝገብር። በቲ ናይ ዘለኣለማዊ ፈላጥነቱ፣ በቲ ዘለኣለማዊ ልኡላውነቱ እዩ ከምኡ ዝገብር። ኣብ ሮሜ ምዕራፍ 9 እንታይ ኢልና? ንሙሴ ንዝምሕሮ ድማ ክምሕሮ እየ፣ ንዝድንግጸሉ ድማ ክድንግጸሉ እየ ይብሎ። በቃ ንዝምሕሮ ክምሕሮ እየ፣ ክህቦ ንዘለኹ ክምሕሮ እየ። ንያዕቆብ ፈተዎ ንኤሳው ጸላእኩ እንተ ኢልካ እግዚኣብሔር እንታይ ትብሎ? እንታይ ትብሎ ንእግዚኣብሔር? እንታይ ምላሽ ይህቦ ንእግዚኣብሔር? ተወዲአ። ነቲ ዝምሕሮ ክምሕሮ እየ፣ ንዝድንግጸሉ ክድንግጸሉ እየ። እንታይ ኢሉ እግዚኣብሔር እንታይ ትብሎ? ትም። እግዚኣብሔር ፈትዩ እንዲ። ሕጂ በቃ እግዚኣብሔር በቲ ዘለኣለማዊ ልኡላውነቱ ንሰብ እንታይ ከም ዝገብር? ህያብ ከም ዝሃብ። ንኤርምያስ ኣብ ካብ ከርሲ ኣዴኻ ከይወጻእካ ከለኻ ሲ ፈለጥኩኻ፣ ኣለምኩኻ። ተወዲአ። እግዚኣብሔር ሲ ብፍላይ እቶም ኣብ ኤፌሶን ምዕራፍ 4 ዘለዉ ቅድሚ ምስራት ዓለም ዝመደቦም ሰባት እዮም። በቃ ተወዲአ። ጻውዒት ጉዳይ። ሃዋርያ ክትከውን ናይ ጻውዒት ጉዳይ። ነቢ ክትከውን ናይ ጻውዒት ጉዳይ። ወንጌላዊ ክትከውን ናይ ጻውዒት ጉዳይ። መምህር ክትከውን ናይ ጻውዒት ጉዳይ። ጓሳ ክትከውን ናይ ጻውዒት ጉዳይ። ምስ ግዜ ይግለጽ፣ ግን ከኣ እግዚኣብሔር ቅድሚ ዘመናት ዘዳለዎ፣ ዝፈለጦ፣ ዝሰራዓልካ ኢኻ ትወርሶ ማለት እዩ። ክብሪ ንኣምላኽና ይኹን። እቲ ቅድሚ ዘመናት ዝተመደበ ኣብ ግዜ ድማ እንታይ ንገብሮ? ንረኽቦ፣ ንበጽሖ ድማ። ጸጋን ሓቅን ብጎይታ የሱስ ኢና ተቐቢልና። ስለዚ ልክዕ ከምቲ ጸጋ፣ ከምቲ ልክዕ ምድሓንና ብጸጋ ብኸምኡ ብህያብ ዝደሓንና፣ ከምኡ ድማ ጸጋ ብልዕሊ ጸጋ ድማ ካብ ክርስቶስ ኢና እንታይ ንገብሮ? ንቕበሎ ማለት እዩ። ካልእ ጸጋ ንመን እዩ ዝወሃብ? ንትሑታት እዩ ከዓ ዝወሃብ። ሓቂ? ንመላገጽቲ እንታይ ገብሮም እግዚኣብሔር? ጸጋ ሂቦም። ኣብ ምሳሌ ምዕራፍ 3 ኣሎ። ጴጥሮስ፣ ያዕቆብ ድማ እግዚኣብሔር ንትሑታት ጸጋ ሂቦም ንዕቡያት ግና ይመዓቶም እዩ። ስለዚ ጸጋ ድማ ንመን እዩ? ንትሑታት እዩ። እግዚኣብሔር ጸጋ ዝህቦ ሓንቲ ሪኳየርመንት ኣላቶ፣ ትሑት ዲኻ? ዕቡይ ትኾንካ እግዚኣብሔር ይመዓተካ፣ እግዚኣብሔር ጸጋኻ የሕድገካ። ነቶም ናብ ኮንቱነት ዘርህቡ ሲ ጸግኦም እንታይ ገብሩ ኢሉ? ይሓድጉ። ክትዕበ ተጀሚርካ፣ ናብ ኮንቱነት ክትርህብ ጀሚርካ፣ ጸጋኻ ከማን ይግለስ ማለት እዩ። ጸጋኻ ንዝኣምን ጥራሕ እዩ ኸዓ። ስለዚ ናብተን ትሽዓተ ህያባት ክንሰግር ግን፣ ተቐዳመይቲ ተጠቒሳ ዘላ ቀዳማይ ቆሮንጦስ እንታይ እያ? ቃል ጥበብ። ሕጂ ትሽዓተ ህያባት ኣብ ምንታይ ከም እንደገና ክንገልጸን ንኽእል ምስልኩም? ተቐዳመይቲ፣ እተን ቀዳሞት ግሩፕ ህያባት ምግላጽ ኢልና ኢና ንጠቕሰን። እዚኣተን ድማ ቃል ጥበብ፣ ቃል ፍልጠት፣ ምላይ መናፍስቲ ተባሂለን ኣብ ሓደ ግሩፕ ኢና ንጠርንፈን። እዚኣተን ድማ እንታይ ኢና? ናይ ህያባት ምግላጽ፣ ሬቨሌሽን፣ ካብ እግዚኣብሔር ምግላጽ ምርካብ ማለት እዩ። ከምዚ ዓይነት ህያብ እግዚኣብሔር ንሰባት እንታይ ከም ዝህብ። ተቐዳመይቲ ቃል ጥበብ። ቃል ጥበብ እንታይ እዩ? ንሓደ ፍሉይ ሃለዋት ወይ ኩነታት ዝኸውን መፍትሒ ምርካብ እዩ። በቲ መደብ ሓሳብን በቲ መለኮታዊ ነገራትን እግዚኣብሔር ብጥበቡ ገይሩ ኣብ ውሽጥኻ እንታይ ክገብረልካ ከሎ፣ ክገልጸልካ ከሎ፣ ነቲ ዝገለጸልካ ድማ መፍትሒ ክህበካ እንከሎ እዩ። ስለዚ ቃል ጥበብ ኣብ ምንታይ እያ ትምርኮስ? ኣብ ቃል ፍልጠት። ፍልጠት ትረክብ እሞ ነቲ ፍልጠት ዝረኸብካዮ ድማ ናብ ባይታ ንኸተምጽኦ እንታይ የድልየካ? ጥበብ የድልየካ። ስለዚ እታ ቃል ጥበብ ትብል ዘላ፣ ቃል ጥበብን ቃል ፍልጠትን ማንተ ብሓንሳብ ክትፈላልየን ኣይትኽእልን ኢኻ። ፍልጠት ተዘየለ ጥበብ ኮንቱ እያ። ጥበብ ሃሊካ ፍልጠት ተዘየልካ እንታይ ክትገብር ትኽእል? ሰብ ብዙሕ ክፈልጥ ይኽእል እዩ። ነቲ ዝፈልጦ ግና ጥበብ ከመይ ገይሩ ከም ዘቕርቦ ጥበብ ተዘይብሉ ከንቱ ይኸውን። ጥበብ ሒዝካ ከመይ ጌርካ ክዕየ ከም ዘለዎ ፈሊጥካ ፍልጠት ተዘይብልካ እንታይ ይዓብስ? ስለዚ እተን ፍልጠትን ጥበብን ማንታ ማንታ ጌርና ክንሕዘን ይግብኣና እዩ። ስለዚ መለኮታዊ ምግላጽ ክወሃበና ከሎ፣ እስከ መክብብ ምዕራፍ 10 ክፈቱ። መክብብ ምዕራፍ 10 ቁጽሪ 10 ከምዚ ኢልና ኣሎ፣ ሓጺን እንተ ጎደመ ንብርሑኻ እንተ ዘይሰሓልካዮ ሓይልኻ ብዙሕ ይደክም ኢሉ። ጥበብ ግና ንምስላጥ ይጠቅም። ጥበብ ግና ንምንታይ? ንምስላጥ ይጠቅም። ራይሞ ሓጺን እንተ ጎዲሙሲ ብልሑ ድማ እንተ ዘይሰሓልካዮ ሓይልኻ ይደክም። ካራ እንድሕር ዳ ጎዲሙ እንታይ ዝኸውን? ክትመትሮ ከለኹ እዛ ኣንስቲ እንታይ ላሕ ኣብለክን ዶ ሓቂ? ጥበብ ግና ንምስላጥ ይጠቅም እዩ። ስለዚ ነቲ ዝፈለጥካዮ ሲ ከመይ ጌርካ ክትገብሮ ከም ዘለካ እንታይ የድልየካ? ጥበብ የድልየካ። ጥበብን ፍልጠትን መካይትን፣ እቲ ትፈልጦ ከመይ ጌርካ ብጥበብ ተቕርቦ ማለት እዩ። ንኣብነት እግዚኣብሔር ሓደ ፍልጠት ምስ ሃበካ ሲ ከመይ ጌርካ ኣብ ሰማዕቲ፣ ኣብተን ዝሰምዓ ኣእዛን ከመይ ጌርካ ተቕርቦ እንታይ የድልየካ? ቃል ጥበብ የድልየካ። እግዚኣብሔር ጥበብ ክህበካ የድልየካ። That's why ምሳሌ ምዕራፍ 15 ክዛረብ ከሎስ ልሳን ጠቢባን ድማ ፍልጠት የንጠብጥብ ኢሉ። ልሳን ጠቢባን እንታይ ይገብር? ፍልጠት እዩ ዘሰ። ጠቢብ ኩሉ ሳዕ እንታይ ይገብር? ነቲ ዝፈልጦ ሲ ከመይ ገይሩ ከም ዘቕርቦ እዩ ዝሓስብ። ክብሪ ንኣምላኽና ይኹን። ጥበብ ከዓ ካብ ኣምላኽ እያ። ጥበብ ካብ መን እያ? ካብ ኣምላኽ እያ። So ያዕቆብ ምዕራፍ 1 ቁጽሪ 5 እንታይ ኢልና ኣሎ? ሓደ እኳ ጥበብ እንተጎደለቶ ኢሉ። ሓደ እኳ ጥበብ እንተጎደለቶ። ምኽንያቱ ኣብ ቀዳማይ ቆሮንቶስ ምዕራፍ 1 ቁጽሪ 30 ኢሉ፣ እቲ ንጥበብ ዝኾነና ክርስቶስ፣ ካብቲ ንጥበብ ዝኾነና ክርስቶስ ኢሉ። ክርስቶስ ንጥበብ ኮይኑና ሓቂ። ኣብቲ ግን ኣብ ያዕቆብ ምዕራፍ 1 ተጠቒሱ ዘሎ ግና ናይ ናብራ ጥበብ። ክትነብር ከለኻ፣ ኣብ ማሕበር ክትነብር ከለኻ፣ ኣብ ወጻኢ ምስ ሰባት ክትነብር ከለኻ፣ ኣብ ስራሕ ክትነብር ከለኻ፣ ኣብ ሕብረተሰብ ክትነብር ከለኻ እንታይ የድልየካ? ጥበብ፣ ምስትውዓል የድልየካ ማለት እዩ። ስለዚ ሓደ እኳ ጥበብ እንተጎደለቶ ኢሉ፣ ነቲ ብልግሲ ከየስተሓፈረ ዝህብ ኣምላኽ ይለምኖ እሞ ክወሃቦ ኸኣ እዩ። ክብሪ ንኣምላኽ ይኹን። ስለዚ ብዙሕ ፍልጠት ምስ ፈለጥካሲ፣ ንኣብነት በቃ ጥበብ የድልየካ። ከመይ ጌርካ ኣብ ቅድሚ ሰባት ክትመላለስ የድልየካ። ሓደ እኳ ጥበብ እንተጎደለቶ። ንሰብ ብኹሉ እንትኑ ብጥበብ ክትከዶሲ ኣምላኽ ጥበብ ክህበካ ኣሎ። ምስቲ ንእሸይ ንእሸይ፣ ምስቲ ዓቢ ዓቢ፣ ምስቲ ማእከል፣ ምስቲ ፈላጥ ፈላጥ፣ ምስቲ ዘይፈልጥ ድማ ዘይፈልጥ ኮንካ ክትቀርብሲ ጥበብ የድልየካ። ስለዚ ጥበብ እንተጎደለቶ ክትነብር ከለናሲ ጥበብ ይጎድለና እዩ ሓቂ። በቃ ሓንሳ ሓንሳ በቃ ንኹሉ ብሓደ ከም ሓደ ዘረባ ጌርና ንዛረቦ። ከከምቲ ዘድልዮ ጌርካ ክትነግሮ። ጎይታስ ብጣዕሚ ብጥበብ ሙሉእ እዩ። ንፈሪሳውያን ከመይ ገይሩ ከም ዝምልሰሎም ይፈልጥ እዩ። ነቶም ኣብ ሓጢኣት ዝወደቑ ድማ ከመይ ገይሮም፣ ብሓጢኣት ዝተቆማጥዐ ድማ ከመይ ገይሩ ከም ዝምስክረሉ ይፈልጥ እዩ። ንኒቆዲሞስ ከመይ ገይሩ ከም ዝምልሰሉ ይፈልጥ እዩ። ነታ ሳምራዊት ሰበይቲ ከመይ ገይሩ ከም ዝምልሰላ ይፈልጥ እዩ። ንዝለመሱ ከመይ ገይሩ ከም ዝምልሰሎም፣ ነቶም ጉድላት እምነት ከመይ ገይሩ ከም ዝምልሰሎም ይፈልጥ እዩ። ስለዚ ንኹሉ ዝኸውን መልሲ ክትረክብ፣ እዚ መልሲ ሃሊካሲ ከመይ ጌርካ ከተቕርቦ? እንታይ የድልየካ? ቃል ጥበብ የድልየካ ማለት። ስለዚ ኣብ መዓልታዊ ህይወትና እዚ ናይ ነፍሲ ወከፍኩም ጸሎት ድማ ክኾን ይግባእ እዩ። ጎይታ ጥበብ ሃበኒ፣ ከመይ ገይረ ክነብር፣ ከመይ ገይረ ክኣቱ፣ ከመይ ገይረ ክወጽእ። ዳዊት ድማ ብሉ ዛውስ ምስትውዓል ዝነበሮ ሰብኣይ ነበረ ኢሉ። ኣብ ብዘሎ ቤት ሳኦል ክመላለስ ከሎሲ ኣስተውዓሊ ሰብኣይ ነበረ ኢሉ። ጥበብ ዝመልኦ ሰብኣይ ነይሩ። ስለዚ እግዚኣብሔር ጥበብ ክበና፣ ምስትውዓል ክበና፣ ኣእምሮ ክበና፣ ነፍሲ ወከፍና እንታይ ክንገብር ይግባኣና እዩ? ክንጸሊ ይግባእ። ናይ ናብራ ጥበብ፣ ናይ ናብራ ምስትውዓል፣ ናይ ናብራ ፍልጠት። ብዘይ ፍልጠት ክንከውን፣ ብዘይ ጥበብ ክንከውን ኣምላኽ ድላዩ ኣይኮነን። ኣብነት ክኾንና ዝኽእሉ መንፈስ ጥበብ ዝነበሮም ሓደ ሰሎሞን እዩ። ሰሎሞን ትዝክርዎ ኢኹም ሓቂ። እተን ክልተ ኣንስቲ መፂአን እንታይ ኢለንኦ? ቆልዓ ሰሪቐን ምስ ኣምፅኦ፣ እቲ ሓንቲ ናተይ እያ ትብል፣ እቲ ሓንቲ ናተይ እያ ትብል። ክልቲኣተን ናብ ንጉስ ሰሎሞን መፂአን፣ በቃ እዚ ናተይ ናተይ ትብል ማለት እዩ። በቃ ደሓን እንታይ እሞ ሽግር ኣለዎ? እስኺ ናተይ ትብል ኣለኺ፣ እስኺ ድማ ናተይ ትብል ኣለኺ። ሴፍ ዘይነምፅእ ነቲ ቆልዓ እሞ ክልተ ንምቀሎ። ካብዚኣ እቲ ሓንቲ፣ እቲ ሓንቲ ድማ እዚኣ ትወስዳ ኢልዋ። ሽዑ እታ ሓቀኛ ዝነበረት እታ ናይ ብሓቂ ኣደ ግን እንታይ ኢላ? ኖ፣ ኖ፣ ኖ። ምቑራጽሲ ኣይቆረጽ። ንዓ ደኣ ሃባ ኢላ። እታ ሓንቲ ዓሻ እታ ሰራቒት እንታይ ኢላ? ኖ፣ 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 ኖ። ንዓ ይኹን፣ ንዓ ይኹን። ቆሪጽና ናብ ክልተ ንማቐሎ ኢላ ምስ በለት፣ ምቑራጽሲ ይቆረጽን እዩ። እታ ናይ ብሓቂ ኣደ እዚኣ ንዓ ሃብዋ ክብል ከሎ፣ እግዚኣብሔር እንታይ ከም ዝሃቦ? ጥበብ ከም ዝሃቦ፣ ጥበብ ኣምላኽ ምስኡ ከም ዘሎ እዩ ድማ ረኣዩ ይብለና ሽዑ። ቀዳማይ ነገስት ምዕራፍ 3። ጥበብ ኣምላኽ እዚ ምስኡ ከም ዘሎ ረኣዩ እሞ፣ እቲ ህዝቢ ድማ ኣዝዩ ፈርሆ። ጥበብ ዘለዎ ተፈራሂ እዩ። ኣይትስዕሮን ኢኻ። ስለዚ ጥበብ ኣምላኽ ምስኡ ከም ዘሎ ፈሊጦምሲ፣ ኩሉ እቲ ህዝቢ ንጉስ ክፈርህዎ ከም ዝጀመሩ ንርኢ። ስለዚ እግዚኣብሔር እንታይ ከም ዝህብ? ጥበብ ከም ዝህብ። ኣብ ዮሃንስ ምዕራፍ 8 ድማ ነታ ብሓጢኣት ዝተረኽበት፣ ክትምንዝር ዝተረኽበት ሰበይቲ እንታይ ኢልዋ? በቃ ዳርባ እምኒ ከውድቑላ ምስ መጹሲ፣ ኦኬ፣ ናብ ጎይታ ምጽእ ማለት እዩ። ሽዑ እንታይ ኢልዋ? ሓጢኣት ዘይብሉ ቅድም የውድቐላ። ምኽንያቱ እንታይ ዝብል? ሓጢኣት ኣብ ዝሙት ዝተረኽበት ዘበለት ኩላ እንታይ እያ? ብዳርባ እምኒ ክትቅተል በቃ ጽሑፍ እዩ። ጽሑፍ ከዓ ክፈርስ ኣይክእልን። ስለዚ እሞ ኣይትቀተል ክብል ኣይክእልን። ግን እንታይ ኢሉ? ሓጢኣት ዘይብሉ ዘበለ ቅድም የውድቐላ። ምኽንያቱ ኣይ ኖ ኖ ኣይትቕተልዋ እንተ ኢሉ ነቲ ሕጊ እንታይ ይገብሮ ኣሎ? የፍርሶ ኣሎ። ቀተልዋ እንተ ኢሉ ኸዓ ንሓጥኣን ከድሕን ኢኻ መጺኡ ጎይታ። እሞ እንታይ ይኹን እቲ መልሲ? ሓጢኣት ዘይብሉ ቅድም እምኒ የውድቐላ። ጥበብ ኣብዚ ዘሎ ሕጂ። እዛ ጥበብ እዚኣስ መን ይርከባ? ነዛ ምላሽ እዚኣስ ኣነ ንስኻትኩም ከ እንተትመጸና ነይራ እዛ ፈተናሲ እንታይ ምላሽ ምሃብናያ? ኣስዋያ ጥበብ ዘድልየና ማለት እግዚኣብሔር ጥበብ ክበና ዘድልየና። ነታ ሽዓ ትኸውን መልሲ ክንረክብሲ እግዚኣብሔር ጥበብ ክመልኣና፣ ጥበብ ክበና ክንጽሊ ዝግብኣና። ሽዑ ድማ ብሕልንኦም ድማ ተኸሱ እሞ ኩላቶም ድማ ስራሕ ኢሎም ከዱ። ርኢኹሞ ጥበብ? ሶሉሽን የምጽእ። ነቲ ፍልጠት ብጥበብ ክትገብሮ ከለኻ ሶሉሽን የምጽእ። ስለዚ ኩሉ ሳዕ ጥበብ ኣዝዩ ኣዝዩ ኣገዳሲ እዩ። ካልኣይ ድማ ካብተን ውህበታት መንፈስ ቅዱስ ድማ ቃል ፍልጠት እዩ። እዚ ድማ ብዛዕባ ሓደ ሰብ ተግባር፣ ሃለዋት፣ ርግጽ ዝኾነ ጭብጥታት፣ ፋክት ብመለኮታዊ ምግላጽ ምርካብ እዩ። ብመለኮታዊ ብወረ ዘይኮንካ ትፈልጦሲ ወይ ድማ ብእዝኒ ሰሚዕካዮ ዘይኮንካ ትፈልጦሲ ኣምላኽ ክገልጸልካ እንከሎ ምስጢር ማለት ቃል ፍልጠት፣ ፍልጠት ክበካ እንከሎ እግዚኣብሔር ወይ ዘርካብ ቃል ኣምላኽ ምግላጽ ትረክብ ከለኻ ወይ ድማ ዝኸውን ዘሎ ነገራት እግዚኣብሔር ብመንፈሱ ክገልጸልካ እንከሎ ማለት እዩ። ንኣብነት ዮሴፍ እንተ ደኣ ርኢናዮ ኣዝዩ ፈላጥ፣ ኣዝዩ ኣስተውዓሊ ሰብኣይ ነይሩ። ሳኦል ዝክሮ፣ ባዚ ፈርዖን ዝክሮ እንድሕር ደኣ ኮንኩም ኣብዚ እዋን እንታይ ኢሉ? ሕልሚ ምስ ሓለመ በቃ ምስ ጨነቆሲ ኣስተውዓልን ጥበበኛን ሰብኣይስ ይደሊ ነበረ ኢሉ። ምዕራፍ 41። ኣስተውዓሊ ሰብኣይ፣ ጥበብ ዘለዎ ሰብኣይስ ይደሊ ነይሩ። ሽዑ ንዮሴፍ ረኺቦ። ሽዑ ብዛዕባ እተን ሕልሚ፣ ብዛዕባ እተን ስቡሓት ኣባጊዕ ዝረኣየን ሕልሚ ምስ ነገሮ፣ 7 ዓመት ኣዝዩ ጽጋብ ከም ዝኸውን፣ እተን ድሕረን ዝመጻ 7 ዓመት ድማ ኣዝዩ ጥሜት ከም ዝኸውን ነጊርዎ ማለት እዩ። ሽዑ ድማ ን7 ዓመት ዝኸውን ድማ እንታይ ክገብር? ክዓቁር ከም ዘለዎ፣ ነተን ዝመጻ 7 ዓመት ዝኸውን ከቐምጥ ከም ዘለዎ ድማ ነጊርዎ። እዚ እንታይ? ምፍላጥ፣ ምስትውዓል። እግዚኣብሔር ነቲ ሕልሚ ክገልጸልካ እንከሎ፣ ነቲ ዝረኣዮ ከፍልጦ እንከሎ ማለት እዩ። ንሱ ኣብ ምዕራፍ 40፣ ኣብ 39፣ ፈርዖን ድማ ንዮሴፍ ኢሉ፣ ኣምላኽ እዚ ኩሉ ንኣኻ ካብ ኣፍለጠካ ከማኻ ዝበለ ኣስተውዓልን ፈላጥን የልቦን። ከማኻ ዝበለ ኣስተውዓልን ፈላጥን የልቦን። ኣምላኽ እንታይ ካብ ዝገበረልካ? ካብ ኣፍለጠካ። እዚ ኣምላኽ እንታይ ዝገብር? ዘፍልጥ። ቃል ፍልጠት እውን ከለና፣ ወይ ድማ መንፈስ ምግላጽ ክንብል ከለና፣ ቃል ፍልጠት፣ መንፈስ ምግላጽ ክንብል ከለና፣ ኣምላኽ እንታይ ዝገብረካ? ዘፍልጠካ። ሩመርስ ኣይኮነን ሰሚዑ፣ ወረ ኣይኮነን ሰሚዑ መጽእ ዮሴፍ። እንታይ ደኣ? ኣምላኽ ይፍልጦ። ክብሪ ንኣምላኽ ይኹን። እዚ ናይ ኣምላኽ ዝኾነ ኣፍልጦ፣ ኣምላኽ እንታይ ክገብረካ ከሎ? ከፍልጠካ ከሎ፣ ኣምላኽ ክገልጸልካ ከሎ፣ እዚ ፍልጠት ኢልና ንጽውዖ። ክብሪ ንኣምላኽና ይኹን። ነታ ሳምራዊት ሰበይቲ ድማ፣ ሓሙሽተ ሰብኡት ኣለዉ፣ እዚ ሕጂ ዘሎ ሰብኣይኪ ድማ፣ ምሳኺ ዘሎ ድማ ሰብኣይኪ ኣይኮነን ክብላ እንከሎ ጎይታ የሱስ ካበይ ኣምጺእዎ እዚ? ቃል ፍልጠት። ነታ እዋን እቲኣ ዝኸውን እግዚኣብሔር እንታይ ፍልጠት ክህቦ እንከሎ ንርኢ። ስለዚ እንታይ የድልየና? ቃል ፍልጠት ድማ የድልየና። ጴጥሮስ ድማ ንባዕሉ ኣብታ ማሕበር ክኸይድ እንከሎ፣ ክነብር ከሎ፣ ክመላለስ ከሎስ፣ ሃናንያን ሰጲራን መጺኦምሲ፣ በቃ ፍርቁ ኣቐሚጦሞ እቲ ገንዘቦም፣ ፍርቁ ድማ ናብ ቤት ኣምላኽ ሒዞሞ መጺኦም። በዘን ኢና ሸይጥናዮ መጺና ኢሎም ክሕስዎ ምስ መጹ ናብ ቤት ኣምላኽ ኢሎም፣ ከመይ ጌርኩም መንፈስ ኣምላኽ ክትቅበሉስ፣ ከመይ ጌርኩም ከ ነዚ ሓሰብኩሞ ኢሎም። ሃናንያን ሰጲራን ድማ ልክዕ ኣብታ ቤተክርስትያን ክልቲኣቶም ክሞቱ ከለዉ ንሪኦም። እሞ መን ደኣ ገሊጽሉ ንጴጥሮስ? መን እዚ ፍልጠት እዚ ኣካፊልዎ? መንፈስ ቅዱስ ከካፍሎ እንከሎ ንርኢ። ብፍላይ ድማ ኣብ ስፍራ ኣገልግሎት ኾንካ፣ ኣብ ስፍራ ቤተክርስትያን ተቐመጥካ ከለኻ፣ ምንም ዝብል ምስጢር ክስወረካ የብሉን። እንተ ጸሊኻ ዲኻ ተምጽኦ ዘለካ፣ እንተ መኺርካ ዲኻ ኣብ ቤተክርስትያን ዝግበር ዘበለ ክትፈልጦ ኣለካ። እግዚኣብሔር ከኣ ከምኡ እዩ ዝደሊ። ብፍላይ ነገልጋሊ፣ ብፍላይ ንወዲ መዝሙር፣ ብፍላይ ድማ ደሃይ ጓሶት ዝገብር ሰብ ምስጢር ናይ ኣባጊዑ ኣይስወሮን። እንተ ብሕልሚ ድዩ፣ እንተ ብራእይ ድዩ፣ እንተ ብገለ ድዩ፣ እንተ ብገለ ድዩ ይፈልጣ እዩ በቃ። ኣብ ቸርች ዘላስ ክትጠፍኦ ይትኽእል። ከምቲ ልክዕ ንሓደ ፕሬዚደንት፣ ንሓደ መራሒ ናይ ኣሜሪካ ሲ፣ ንኣብነት ሕጂ እኳ እንዳ ባይደን እንዳደንዘዝ ኮይኑ እምበር፣ ኣብ ፕሬዚደንት ምንም ነገር ክስወሮም ኣይክእልን። ኩልና ንፈልጦ። ልክዕ ድማ ኣብ ማሕበር ድማ ብሓቂ እቲ ቅኑዕ ጓሳ እንድሕር ደኣ ኮይኑ ክስወሮ ኣይክእልን። ናቲ እግዚኣብሔር እንታይ ይገብሮ እዩ? ምስጢሩ የካፍሎ እዩ። ዝኸውን ዘሎ ነገር ኩሉ እዩ ዝፈልጦ። ስለዚ ኣብዚ ድማ እንተ ጴጥሮስ ድማ እንታይ ይብሎ? ንምንታይ ኢሉሲ ውሽጡ ክውጉ ከሎ ንሪኦ። ስለዚ ብፍላይ ድማ ኣብ ማሕበር ኣምላኽ ዘለኻ ድማ ናይ ማሕበርካ ደሃይ ዝኸውን ዘሎ ብደገን ብውሽጥን ክትፈልጦ ግዴታ እዩ ነፍሲ ወከፍ እዩ። ክስወረና ኣይግባእን። እታ ሳልሰይቲ ድማ ምልላይ መናፍስቲ እያ። እዛ ምልላይ መናፍስቲ ድማ ብኣምላኻዊ ምግላጽ ብድሕሪ ሓደ ሰብ ወይ ድማ ሃለዋት ዘሎ ናይ መናፍስቲ ዕዮ ምስትብሃል እዩ። ብድሕሪ እቲ ሰብ ዘሎ መንፈስ ምልላይ ድማ እንታይ ተባሂሉ ይጽዋዕ? ምልላይ መናፍስቲ። ስለዚ ኣብ ሰብ ሰለስተ ነገር ኣሎ። ወይ መንፈስ ኣምላኽ ኣሎ፣ ወይ መንፈስ ሰብ ኣሎ፣ ወይ ድማ ኣሎ እኩያት መናፍስቲ፣ መንፈስ ሰይጣን ኣሎ። ስለዚ ድሕሪ እቲ ሰብ ዘሎ መንፈስ ዝድርኾ ዘሎ፣ በየናይ መንፈስ ኢኻ ትዛረብ ዘለኻ እዮብ? በየናይ መንፈስ ኢሎም ሓቲቶም ሓቂ። ኣየናይ መንፈስ ዝድርኸካ ዘሎ? እሲ ምፍላጥ፣ እዚ ምልላይ መናፍስቲ ይበሃል። ብፍላይ ኣብ ዕብራውያን ምዕራፍ 5 ቁጽሪ 14 እንታይ ኢልና ኣሎ? ዕጹም ብልዒ ድማ ግና ነቶም ጽቡቕን ክፉእን ንምፍላይ ብምልማድ ልቦናኦም ዘላመዱ ብጹሓት እዮም። ጽቡቕን ክፉእን እንታይ ንምግባር? ንምፍላይ ብምልማድ ልቦናኦም ዘላመዱ ሰባት። ምልላይ፣ ምፍላይ። ኣየናይ ናይ ኣምላኽ፣ ኣየናይ ናይ ሰብ፣ ኣየናይ ናይ ሰይጣን ፈሊኻ፣ መሚኻ፣ ቆሪጽካ፣ መቒልካ ምርዳእ። እዚ ናይ መንፈስ ምልላይ ይበሃል። ሰብ ናይ ገዛእ ርእሱ ፍቓድ ኣለዎ፣ ካብ ገዛእ ርእሱ ክዛረብ ይኽእል እዩ። መንፈስ ኣምላኽ ደሪኽዎ ድማ ክዛረብ ይኽእል እዩ። ክፉኣት መናፍስቲ ደሪኾሞ ድማ ክዛረብ ይኽእል እዩ። ስለዚ ኩሉ ሳዕ እቲ ዘረባ ነቲ ዝመጽእ ዘሎ ዝውርወር ዘሎ ፍላጻታት ኩሉ ድማ መቒልካ ኣለሊኻ ምፍላጥ እንታይ ይበሃል? ምልላይ መናፍስቲ ይበሃል ማለት እዩ። ንኣብነት ወይ ድማ ብሕልሚ ዝረኣኻዮ ምልላይ፣ ብሕልሚ ገለ ነገር እግዚኣብሔር ብምሳሌ ክዛረበካ ይኽእል። ንኣብነት በቃ ከም ርግቢ መንፈስ ቅዱስ ከም ርግቢ ኣብ ልዕሊ ዓለበ ክብለና ከሎስ ርግብስ ናይ መንፈስ ቅዱስ ምሳሌ ምልክት ምዃኑ ዛሪብና ኣሎ ቀዳማይ ዮሃንስ ምዕራፍ 9። ወይ ድማ ብሕልሚ እንድሕዳ ቁሩዕ ኣብ ርኢኻሲ፣ ቁሩዕ ኣብ ራእይ ዮሃንስ ምዕራፍ 16 ሲ ካብቲ ሓሳዊ ነብን ካብቲ ጸረ ክርስቶስን ሲ ካብ ኣፉ እንታይ ክወፅእ ከሎ፣ እንቁርዕ ዝመስል ዘሎ ክፉእ ነገር ክወፅእ ከሎ ርኢኻ። ስለዚ ሰገን ናይ ክፉኣት መናፍስቲ ምልክት ምዃና፣ ምሳሌ ምዃና፣ እንቁርዕ ኣብ ከምኡ ምዃና፣ እዚ ኩሉ እንታይ እዩ? ምግላፅ ምርካብ፣ ካብ ቃሉ ምግላፅ ትረክብ። ሕጂ እግዚኣብሔር ሓንሳብ ወይ ድማ ብሕልሚ ወይ ድማ ብራእይ ወይ ድማ ብዝኾነ ነገር ብምሳሌ ወይ ድማ ብተምሳል ክዛረበካ ይኽእል እዩ። ስለዚ ነቲ ዝረኣኻዮ ድማ ብልክዕ መሚኻ ፈሊኻ ምርዳእ ድማ እንታይ ይበሃል? ምልላይ መናፍስቲ ኢልና ክንፅውዖም ንኽእል ማለት እዩ። ብፍላይ ኣብ እንስሳታት ድማ ብዝተፈላለየ መንገዲ ተገሊፆም ስለ ዘለዉ። ስለዚ መንፈስ ቅዱስ ንጥዑያት መላእኽቲ፣ ንውደቓት መላእኽቲ ከም ዘለዉ፣ መንፈስ ሰብ ከም ዘሎ፣ ኣጋንንቲ ከም ዘለዉ፣ ነዚ ኩሉ እንታይ ምግባር? ፈሊኻ መሚኻ ምዝራብ። ኤናይ መንፈስ እዩ ዝዛረብ ዘሎ፣ ኤናይ እንታይ ደሪኽዎ፣ እንታይ ጽልዋ እዩ ገይርሉ ዝዛረብ ዘሎ ሲ መሚኻ ክትርዳእ ምኽኣል ምልላይ መናፍስቲ ኢልና ንሰምዮ ማለት እዩ። ንኣብነት ጎይታ ኣታ ዓባስ መንፈስ ካብኡ ርሓቕ። እቲ ዓባስ መንፈስ ሲ ኣታ ዓባስ መንፈስ ኢሉ ክገርሖ ከሎ ንርኢ። ዓባስ ገይርዎ ዘሎ ሲ ናቹራል ኣይኮነን። እንታይ ዳይ መንፈስ እዩ። ስለዚ ነቲ ዓባስ ምዃኑ ኣፉ ሒዙ ገለገለ ኣይኮነን ገይሩ። እንታይ ዳ መንፈስ ዘሎ ብድሕሪ ዓባስ ምዃኑ ሲ መንፈስ ከም ዘሎ፣ ዓባስ ገይርዎ ከም ዘሎ ርእዩ ሲ እንታይ ገይርዎ? ነቲ መንፈስ ገኒሕዎ። ንሓማት ጴጥሮስ ድማ ነቲ ዓሳ ድማ እንታይ ገበሮ ብለና? ነቲ ዓሳ ድማ ገንሖ፣ እሳ ድማ ተንሲኣ ኣገልግለቶ ብለና ሉቃስ ምዕራፍ 15። ስለዚ ነቲ መንፈስ፣ ነቲ ድሕሪ እቲ ሕማም ዘሎ መንፈስ ምግናሕ እንታይ ይበሃል? ምልላይ መናፍስቲ። ኣለሊኻ መሚኻ ብድሕሪ እቲ ሰብሲ እንታይ እዩ ዘሎ ኢልካ መሚኻ ምህራም ናይ ምልላይ መናፍስቲ ባህሪ እዩ። ኣብ ማቴዎስ ምዕራፍ 12 ድማ ዕውርን ዓባስን መንፈስ ከም ዝበሎ ዘይዛረብ ጸማም መንፈስ፣ ዘይዛረብ ጸማም መንፈስ ተንኪፍካዮ ይዛረብ፣ ገለ ይዛረብ፣ ዓባስ ይገብሮ በቃ። ነዚ ድማ እንታይ ይበልካ? ኣለሊኻ ካብ መንጎ። ነዚ ድማ ክትረክብ ከለኻ ድማ ምልላይ መናፍስቲ የድልየካ። መንፈስ ጥንቆላ ዝነበራ ድማ ኣብ ግብረ ሃዋርያት ምዕራፍ 16 ድማ እንተ ደኣ ርኢኹሞ ኸኣ፣ ጳውሎስ ነታ በቃ ተሸግሮም ዝነበረት መንፈስ ጥንቆላ ዝነበራ ድማ ክገንሓ እንከሎ ንርኢ። ኣብ ማቴዎስ ምዕራፍ 16 ኸኣ ጴጥሮስ ምዕራፍ 16 ዝክርዎ እንዲኹም ሓቂ? እንታይ ኢሎ? "ንስኻ ክርስቶስ ወዲ ህያው ኣምላኽ ኢኻ" ምስ በሎ፣ "እዚ ሰማይ ኣቦይ እምበር ስጋን ደምን ኣይገለጸልካን" ገለ ኢሉስ በቃ ምዕራፍ 16 እኳ the same ምዕራፍ ከ ጽንሕ ኢሉ ከኣ ብዛዕባ ኣብ ሰለስተ መዓልቲ ክመውት ክስቀል ምዃኑ ተዛረቦም ገለ መለሲ፣ "ኖ ጎይታ ይባልካ ኣይውረድካ ንዓኻ" ገለ ኢልዎ ጴጥሮስ። "ንዓኻ ጎይታ ተጋጊኻ ኣለኻ፣ ሰይጣን ካባይ ርሓቕ።" ናይ ሰብ እምበር ናይ ኣምላኽ ክትሓስብ ኣይከኣለካ። "ሰይጣን ካባይ ርሓቕ።" ጴጥሮስ እኮ ናይ ሰማይ ኣቦይ ገሊጽልካ እናበለ ጽንሕ ኢሉ ካብዚ ሰይ ምዕራፍሲ "ሰይጣን ካባይ ርሓቕ" ኢሉ። ኣብታ እዋን እቲኣሲ ንኣፍ ጴጥሮስ ሰይጣን ተኸሪዋ ነይሩ። ኣስብ። ከምኡ እንተዝብሎ ንሓደ ሰብ ሕጂ "ሰይጣን ገይሩ ቆጺርኒ" ኢልካ በቃ ክንደይ ባእሲ ምኾነ ነይሩ። ኖ ኣይኮነን። ሰይጣንሲ ወላ ብሓውኻ ወላ ኣቦኻ ወላ ኣዴኻ ኮይኑ ክዋጋእ ክዛረበካ ይኽእል እዩ። ነቲ መንፈስ ኣለሊኻ ግን ክትወቕዖ ኣለካ። That's it። ስለዚ "ሰይጣን ካባይ ርሓቕ" ነቲ መንፈስ ራይት ኣወይ እንታይ ክገብሮ ከሎ ከለልዮ ከሎ ንርኢ ማለት። ስለዚ ምልላይ መናፍስቲ ኢልና ንጽውዖ እዚ። ወይ ድማ ኣብ ዮሃንስ ምዕራፍ 8 ድማ እንታይ ኢሎም ንጎይታ የሱስ ክርስቶስ ክቐትልዎ ዝመጽእ፣ "ኣነ ቅድሚ ኣብርሃም ከም ዝነበረ" ገለ ምስ ተዛረበ፣ "እስኻትኩም ትምኒት ኣቦኹም ትገብሩ ኣለኹም፣ ግብሪ ኣቦኹም ዲያብሎስ ድማ ትገብሩ፣ ክትቀትሉ እንተ ኢሎም ግብሪ ኣቦኹም ዲያብሎስ ድማ ትገብሩ ኣለኹም" እናበለ ነቲ ትምኒቶም ነቲ ኩሉ ዝገብርዎ ዘሎ ግብሪ ናይ ዲያብሎስ ምዃኑ፣ ደቂ ዲያብሎስ ምዃኖም ድማ ተዛሪብዎም። ካበይ ተበጊሱ እዩ ከምኡ ዝብል ዘሎ? ነቲ መንፈስ ኣለልይዎ ማለት እዩ። ዲያብሎስ ካብ ቀደሙ እንታይ? ሓራዲ፣ ቀታሊ፣ ኣጥፋኢ ስለ ዝኾነ። ዝሓርድ፣ ዘጥፍእ፣ ዝቐትል ዘበለ ኩሉ እንታይ? ወዲ ዲያብሎስ እዩ ኢሉ። ንተራ ሰባት ብዓይንኻ ክትሪኦም ከለኻ ሰባት እዮም ዝመስሉ፣ ግን ከኣ ግብሪ ዲያብሎስ ዝገብሩ ማለት እዩ ኢሉ ነቲ መንፈስ ኣለልዩ ክዛረብ ከሎ ንሪኦ። ስለዚ እዚ ድማ ምልላይ መናፍስቲ ኢልና ንገልጾም። ስለዚ እቲ ካልኣይ ክፋል ድማ ህያባት ሓይሊ፣ ህያባት ሓይሊ፣ ብሓይሊ እተገልግሎ ኣገልግሎት፣ ብሓይሊ መንፈስ ቅዱስ ኣባኻ ኮይኑ ዝዓዮ ኣገልግሎት። እዚኣቶም ድማ እምነት፣ ምፍዋስ፣ ግብሪ ሓይሊ፣ እዞም ሰለስተ ድማ ኣለዉ። እምነት እንተ ደኣ ርኢና፣ እምነት ድማ ኣምላኽ ሕጂ እቲ ዓቢ ሓይሉ ከም ዝረአ ኣምላኻዊ ዝኾነ ርድኢትን ርግጽነትን ምሓዝ እዩ። ብእምነት እትጽልዮ፣ ምስ ኣምላኽ ሓቢርካ እትገብሮ ዘበለ ናይ እምነት ህያብ እዩ። ቅድም እዚኣታ ናይ ምድሓን እምነት ኣይኮና ንዛረብ ዘለና። ምኽንያቱ ኣብ ኤፌሶ ምዕራፍ 2 ብእምነት ብጸጋ ከም ዝደሓና፣ እዚ ድማ ህያብ ውህበት ኣምላኽ ምዃኑ ነጊርና ኣሎ። ኣብዚ ዘላ እምነት ግና ናይ መንፈስ ቅዱስ ህያብ፣ ብእምነት ኣሚንካ እትጽልዮ ዘበለ፣ ብእምነት ኣሚንካ እትገብሮ ዘበለ፣ እዚ እንታይ እዩ? ውህበት መንፈስ ቅዱስ። ገሊኣቶም ብጣዕሚ ህያብ ናይ እምነት ዘለዎም ሰባት ኣለዉ። ንኣምላኽ ኣዝዮም ዝኣምንዎ ሰባት፣ በቃ ብእምነት ዝተመልኡ ሰባት ኣለዉ። ስለዚ ብዛዕባኡ እዩ ዝዛረብ ዘሎ ማለት እዩ። ንኣብነት ኣብ መጽሓፍ ቅዱስ እንተ ርኢና፣ ኢያሱ ምዕራፍ 10 ከይድና ተርኢናዮ፣ እግዚኣብሔር፣ ኢያሱ በቃ ሕነ ክፈዲ ክኸይድ እንከሎስ ነታ ጸሓይን ወርሕን ድማ ከይትንቀሳቐሳ ገይርዋ። ክትቀውም ኣዚዙ። በቃ ኣምላኽ ድማ እንታይ ገይሩ? ጸሓይን ወርሕን ድማ ኣቑምዎን። ሱፐርናቹራል ዝኾነ ነገራት እግዚኣብሔር ክገብር ከሎ፣ ምስ ኣምላኽ ሓቢርካ ትገብሮ ዘበለ። ኤልያስ ንባዕሉ 3 ዓመትን ፈረቓን ዝናብ ከይዘንብ፣ በዓል ድዩ ዘብዕል ወላስ እግዚኣብሔር ኣምላኽ? መን እዩ ዘብላዓኩም? መን እዩ ዘንብረኩም? እስከ ሕጂ ንዋድር። በዓል ዘንብረኩም፣ በዓል ዝናብ ዝዝንበልኩም እንተኮይኑስ ንረ ኢሉ 3 ዓመትን ፈረቓን ንኸይዘንብ ዝናብ እንታይ ገይሮ? ዓጽይዎ። ኤልያስ ምስ ተዛረበሲ ሰማይ እንታይ ኮይኑ? ተዓጽዩ። 3 ዓመትን ፈረቓን ዝናብ ከይዘንብ ጠጠው ኢሉ። ድሕሪ 3 ዓመትን ፈረቓን ድማሲ ኤልያስ የዝነብ ሰበረ ከዓ። ስለዚ እዚ ናይ እምነት ጸሎት ይበሃል። ምስ ኣምላኽ ሓቢርካ ሓደ መንፈስ ኮንካ እትጽልዮ ጸሎት፣ ንኣልኣዛር ምትንሳእ፣ ናይ ኤርምያስ ንባዕሉ ቀዳማይ ምዕራፍ ኤርምያስ ተራእዩና፣ እግዚኣብሔር ድማ ኣብ ኢዱ ዘርግሐ እሞ ኣፈይ ተንከየ። እግዚኣብሔር እንታይ ገይሩ? ኢዱ ዘርጊሑሲ ኣፍ ኤርምያስ ተንኪፉ። ሽዑ እንታይ ኢሉ? እግዚኣብሔር ድማ፣ እንሆ ቃላተይ ኣብ ኣፍካ ኣንብር ኣለኹ። ረአ፣ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስን ከተፍርስን ከተዕኑን ከተጥፍእን ክትነድቕን ክትተክልን ኣቒመካ እየ በለኒ። እንታይ ዝገብር ዘሎ እግዚኣብሔር ኣብዚ? ከናፍር ኤርምያስ ተንኪፉሲ፣ ሽዑ ኣብ ኣፍ ኤርምያስ ከዓ እንታይ ገይሩ? ቃል ኣንቢሩ። ን2500 ዝኸይድ ፕሮፌሲ ተዛሪቡ ኤርምያስ። ስለዚ ነቲ ኣምላኽ ዝሃበካ ቃል ክትዛረቦ፣ ክትገብሮ፣ ክትነብረሉ ምኽኣል ማለት እዩ። ኣመንኩ፣ ስለዚ ድማ እንታይ ገበርኩ? እንታይ ገበርኩ? ተዛረብኩ። እዚ ሓደ መንፈስ ስለ ዘለና ድማ፣ ስለዚ ድማ ኣመንኩ ተዛረብኩ ኢለ ካብ ጳውሎስ ከዓ ደጊሞ ኣሎ እዚኣ። 2 ቆሮንቶስ ምዕራፍ 4። ስለዚ ብእምነት ስለ ሕሙማት ምጽላይ፣ ስለ መንፈስ እሱራት ምጽላይ፣ ስለ ኩነታት ምጽላይ፣ እዚ ኩሉ እንታይ? ብእምነት ኮንካ ምጽላይ። ጎይታ ድማ ነቲ ማዕበል ገኒሑ ተንሲኡስ፣ ነቲ ማዕበል ከም ዝገንሖ እሞ ዓቢ ህድኣት ከም ዝኾነ፣ ንእሽተይ እምነት ተላትኩምሲ፣ ነዚ ጎቦ እኳ ተላዓለ ናብቲ ኺድ እንተበልኩሞሲ፣ ክኸይድ ከም ዝኽእል። እታ እምነት እቲኣ እንታይ? ኣብ ኣምላኽ ኣሚንካ፣ ምስ ኣምላኽ ሓቢርካ እትገብሮ ዘበለ፣ ኣምላኽ ምሳኻ ሓደ መንፈስ ኮይኑ ክዓዪ ከሎ ትሪኦ ማለት እዩ። ስለዚ እታ ህያብ ግን እንታይ እያ? ህያብ እምነት። ካልእ ድማ ምፍዋስ ድማ፣ ሓይሊ ኣምላኽ ንምፍዋስ ሕሙማት ይግለጽ። እዚ ምፍዋስን ግብሪ ሓይልን እንታይ ፍልልይ እዩ? ምፍዋስን ግብሪ ሓይልን። ምፍዋስ ክንብል ከለና፣ ንኣብነት ሓደ ሰብ ርእሱ ሓምም ይኽእል፣ ወይ ድማ ዝኾነ ዓይነት ነገራት ሕማም ክህልዎ ይኽእል። ኢድካ ኣንቢርካ ትጽልየሉ እሞ ይሓዊ፣ ይፍወስ። እዚ ናይ ምፍዋስ ንብሎ ማለት እዩ። እቲ ግብሪ ሓይሊ ፍልይ ዘብሎ ግና፣ ዘየለ ክመጽእ እንከሎ፣ ወይ ድማ ነይሩ ዝጠፍአ እሞ ክምለስ ከሎ፣ ሪካቨር ክኸውን ከሎ፣ ንኣብነት ኢዱ ዝተቖርጸት ክትበቁል ክትርኢ እንከለኻ፣ እግሪ ዝተመንቆሰ ክበቁል ክትርኢ እንከለኻ፣ እዝኒ ተመንጢሳ ጠፊኣ ዝነበረት ክትበቁል እንከላ ክትሪኣ እንከለኻ፣ ምዉት ሰብ ክትንስእ እንከሎ፣ ናይ ጎይታ የሱስ ክርስቶስ ማይ ናብ ወይኒ ክልውጦ እንከሎ፣ እዚ ድማ ተባሂሉ ግብሪ ሓይሊ፣ ሱፐርናቹራል ኢልና ድማ ንጽውዖ ማለት እዩ። ስለዚ ለቨል ከም ዘሎ ምፍዋስ ተራ ነገር ወይ ድማ ተራ ነገር እኳ ተዘይኮነሲ፣ ኢድካ ኣንቢርካ ትጽልየሉ እሞ ዝሓዊ ነገራት፣ እቲ ድማ ግብሪ ሓይሊ ድማ ሚራክልስ፣ ሰብ ርእይዎስ ዋው ዝብለሉ ዝድነቀሉ ነገራት ድማ ግብሪ ሓይሊ፣ ሱፐርናቹራል ዝኾኑ ነገራት ክግለጽ እንከሎ ድማ ግብሪ ሓይሊ ኢልና ንጽውዖ። ንኣብነት ኣብ ዮሃንስ ምዕራፍ 2፣ 38 ዓመት ዝሓመመ ሰብኣይ እንታይ ክገብር ከሎ? ክፍወስ፣ ክሓዊ ከሎ ንርኢ። ኣብ ሉቃስ ምዕራፍ 5 ድማ እንታይ ንርኢ? በቃ ሓይሊ እግዚኣብሔር ድማ ንምፍዋስ ምስኡ ነበረ ኢሉ። ኢዱ ዘንበረሎም ዘበለስ ኩሎም እንታይ ገብሩ ነይሮም? ይሓዊ ይፍወሱ ነይሮም ማለት እዩ። በቃ ሓይሊ እግዚኣብሔርስ ንምፍዋስ ምስኡ ነበረ። ስለዚ እዚ መንፈስ እዚ ድማ እንታይ ገይርዎ እዩ? ንማሕበሩ ጎይታ እንታይ ገይርዎ እዩ? ወፊዎ እዩ። እንታይ ንምግባር? ሕሙማት ንምፍዋስ። በቃ ልቦም ዝቆሰለ ንምፍዋስ፣ ንምጽናዕ እንታይ ገይሩ? እዚ ሂቡ። በቃ ስለዚ በቃ ሓይሊ እግዚኣብሔር ክግለጽ ከሎ ንምፍዋስ እዚ እንታይ ንብሎ? ናይ ምፍዋስ ህያብ ድማ ንብሎ። ኣብ ግብረ ሃዋርያት ምዕራፍ 8 ኩላቶም ድኑሳትን ሓንከሳትን ክሓውዩ ከለዉ ፊልጶስ ኣብ ዝነበሮ ኣገልግሎት ኣብ ሰማርያ ከይዱ ወንጌል ክርስቶስ ምስ ሰበኸ ከሎ ኩላቶም ድኑሳት ኩላቶም ሓንካሳት ድማ ክሓውዩ ሪካቨር ክኾኑ ከለዉ ድማ ንሪኦም። ብጽላሎት ጴጥሮስ ከይተረፈ እኳ ብዙሓት ሰባት ድማ ክፍወሱ ከለዉ ድማ ንሪኦም። እቲ ሳልሳይ ድማ ግብሪ ሓይሊ ዝበልናዮ ድማ ኣምላኽ ልዕሊ ባህርያዊ ዝኾነ ተግባር ሱፐርናቹራል ኣክት ምግባር፣ ዘየለ ናብ ህልው ከምጽእ ከሎ ኢና ማለት እዩ። ንኣብነት ምዕራፍ 9 ዘሎ ሰብኣይ ናይ ወንጌል ዮሃንስ ኣዒንቱ ዕዉራት ዓዊሩ ዝተወልደ ሰብኣይ እንታይ ክገብር ከሎ ኣዒንቱ ክኽፈት እንከሎ ክርኢ እንከሎ እዚ እንታይ ንባል? ግብሪ ሓይሊ ኢልና ንጽውዖ። ስለዚ እዚ ኩሉ ጎይታ እንታይ ሂብዎ እዩ? ንማሕበሩ ሂብዋ እዩ። ኣብ ነፍሲ ወከፍስ በቃ ክግለጽ ይግባእ ኣብ መንጎና ስለ ሕሙማት ግብሪ ሓይሊ ከምዞም ገሊኣቶም ግብሪ ሓይሊ ጠፊኡ ንብልሲ ኣይኮነን። እንዲያም ከማን መንግስቲ ኣምላኽ ትመጽእ፣ ሕሙማት ክፍወሱ፣ ሙት ከይተረፈ ከተንስኡስ እግዚኣብሔር ስልጣን፣ ጎይታ ስልጣን ሂቦም እዩ ንደቂ መዛሙርቲ። ስለዚ እዚ ኩሉ ተኣምራት ክመጽእ እንታይ ክንገብሮ ይግባኣና? ክንጽሊ እውን ይግባኣና። ሂብና እንከሎ እውን ኣብ ውሽጥና ጠፊኡ ሃሲሱ እውን ክኾን ይኽእል እዩ። እንታይ ክንገብሮ ይግባኣና እዩ? ክንድስሶ ይግባኣና እዩ። ክንለማመዶ ይግባኣና እዩ። እቲ ሳልሳይ ህያብ ድማ ህያባት ነገራት ወይ ድማ ንኣብነት ኣብዚ ድማ ትንቢት፣ ብቋንቋ ምዝራብ ወይ ድማ ምትርጓም ቋንቋታት ኢልና እዞም ሰለስተ ድማ ኣብዚ ነጠቓልሎም ማለት እዩ። ትንቢት ካብ ኣምላኽ ብዛዕባ ሓደ ኩነታት ኣብ ሓደ ግዜ ወይ ድማ ብዛዕባ መጻኢ ዝኸውን ነገራት እግዚኣብሔር እንታይ ክገብረልካ ከሎ፣ ክገልጸልካ ከሎ ወይ ድማ ክዛረበካ እንከሎ፣ ኣብ ኣምላኽ ኮንካ መልእኽቲ፣ ሸኻ ሻምብቆ ኮንካ ኣምላኽ ብኣኻ ኮይኑ መልእኽቲ ክሕልፍ እንከሎ ትንቢት ኢልና ንጽውዖ፣ ንምትሕልላፍ እዩ ዝጠቅም ድማ ማለት እዩ። እዚ ድማ ትንቢት፣ ጥቕሚ ትንቢት እንታይ እዩ? ቀዳማይ ጥቕሙ ንምህናጽ፣ ብቓል ኮነ ንማሕበር ይሃንጻ የበርትዓ። ናይ ትንቢት ባህሪ ኣብዚ ዘሎ ብፍላይ ምዕራፍ 12 ዘለዎ ቀዳማይ ቆሮንጦስ ኩልኻትኩም ክትንበዩ ሃረር በሉ ክብል ከሎ ነፍሲ ወከፍ ሰብ ቃል ክዛረብ ሃረር ይበል። ዝጸንዐ ቃል ትንቢት ኣለና። ስለዚ ናይ ትንቢት ባህሪ እንታይ ዝገብር? ንማሕበሩ ይሃንጽ፣ የበርትዕ። ካልኣይ ድማ ይምዕድ። ክግበር ዘለዎ ነገራት ይነግረካ፣ የተባብዓካ፣ ሳልሳይ ከኣ ይሃንጸካ፣ የጸናንዓካ። እባ ኣብ ቀዳማይ ቆሮንቶስ ምዕራፍ 14 ኣለኩም። ንምህናጽ፣ ንምምዓድ፣ ንምጽንናዕ እንታይ ይወሃብ? ኣገልግሎት ትንቢት ይወሃብ። ብፍላይ ኣብ ሎካል ቸርች ዝመጽእ ትንቢት መብዛሕትኡ ሰዓት እንታይ ንግባር? ንዝተጎድአ ልቢ፣ ንዝተሰብረ ልቢ ንምፍዋስ እንታይ ይገብር እግዚኣብሔር? ነቢያት ይሰደልካ። ነቢያት ኣብ መንጎኻ ትንስእ፣ ዘጸናንዕ። ከም በርናባስ ወዲ ምጽንናዕ ከዓ መጺኡ ከዓ፣ በቃ ናይ በርናባስ ዕዮ እንታይ መሲልኩም? መጺኡ ንጳውሎስ የጸናንዖም ጥራሕ። ኣገልግሎት ምስ ወደኻ ንጳውሎስ ይጽውዖም፣ በቃ ጳውሎስ ከዓ ይምህሮም። That's it። ስለዚ እዚኣ እታ ኣገልግሎት ነይራ፣ እታ መጀመርታ ናይ ኣገልግሎት ናይ በርናባስ እንተ ርኢና ኣብ ግብረ ሃዋርያት። ስለዚ ብፍላይ ናይ ነቢያት በዓል ሲላስ ኣገልግሎቶም እንታይ ነበሩ? ናይ ምጽንናዕ ባህሪ ነይሩ። ናብ ሓደ ቸርች ኣትዮም ዕዮኦም ምጽንናዕ ነይራ። እዞም ናይ ሎካል ቸርች ጸጋ ከምኡ ብዓቢ ደረጃ ክንሪኦም ከለና ድማ ከም በዓል ኣጋፖስ ድማ ብዛዕባ እቲ ኣብ የሩሳሌም ዝመጽእ ጥሜት ድማ ኣቐዲሞም ዝንበዩ ሰባት ከኣ ነይሮም ማለት እዩ። እዚ ኣብ ሎካል ቸርች ዝግለጹ መብዛሕትኡ ግዜ ብነቲ ቸርች ንምጽንናዕ፣ ንሓጎስ፣ ንከማምቕዎ እዮም ዝመጹ። እቶም ዓበይቲ ነቢያት ዝበሃሎም ድማ ብዛዕባ እቲ ኪንዮቲ ኣብቲ ሎካል ቸርች ሓሊፎም ድማ ብዛዕባ ዝመጽእ ኩነታት ድማ ዝንበዩ ነቢያት ከኣ ኣለዉ ማለት እዩ። እዞም ኣብ ቀዳማይ ቆሮንቶስ ምዕራፍ 12 ንረኽቦም ግና መብዛሕትኦም ናይ ሎካል ቸርች ኣብ ሓደ ቸርች ኮይኖም ነቢያት ኮይኖም መንፈስ ትንቢት ዘለዎም ዝንበዩ ሰባት ብቓልን ወይ ድማ ብዛዕባ ዝመጽእን ዝዛረቡ ሰባት እዮም ማለት እዩ። የሱስ ነቢይ ከም ዝነበረ፣ ኣጋፖስ ድማ ኣብ የሩሳሌም ዝኸውን ጥሜት ከም ዝተነበየ እውን ክንሪኦ ንኽእል ኢና። እቲ ካልኣይ ድማ ብቋንቋታት ድማ፣ በብዓይነት ቋንቋታት ድማ ምዝራብ፣ ብዘይትፈልጦ ግናኸ መልእኽቲ ዘለዎ ቋንቋ ምዝራብ። እዚ ሓደ ካብቲ ኣብ ማርቆስ ምዕራፍ 16:6 ዘለዉ ብሓድሽ ልሳን ድማ ዝኣምን ድማ ሓድሽ ልሳን ድማ ክዛረቡ እዮም፣ ኢዶም ድማ ሕሙማት ከም ሪኦም ክፈወሱ እዮም ዝብሎም፣ ሓድሽ ልሳን ምዝራብ ሓደ ካብቲ ኣብ ግብረ ሃዋርያት ምዕራፍ 2 ተጠቒስልና ዘሎ፣ ግብረ ሃዋርያት ምዕራፍ 8፣ ምዕራፍ 19 ተጠቒሶም እንረኽቦም፣ ምዕራፍ 10 ተጠቒሶም እንረኽቦም ብሓድሽ ልሳን ብቋንቋ ምዝራብ፣ እዚ ከዓ ሓደ ካብቲ ህያባት መንፈስ ቅዱስ እዩ። ስለዚ እቲ ቀንዲ ስርሑ ናይ ህያባት መንፈስ ቅዱስ ድማ ሓደ ንምንታይ ተዋሂቡ? ብፍላይ ኣብ ቀዳማይ ቆሮንቶስ ክዛረበና ከሎ ነቶም ዘይኣምኑ ንምስክር ኢልዎ ኣሎ። ግብረ ሃዋርያት ምዕራፍ 2 ድማ ልክዕ መንፈስ ቅዱስ ብቋንቋት ክዛረቡ ክንበይ ምስ ጀመሩ ድማ እቶም ኣሕዛብ እንታይ ይብሉ? እዚኣቶም ሲ ከምዞም ከማና ኣይነበሩን ኢሎም ሲ ክኣምኑ ከም ዝጀመሩ፣ እግዚኣብሔር ከመይ ዝበለ መንፈስ ከም ዘወረደሎም ድማ ክግረሙ እንከለዉ ንርኢ ማለት እዩ። ስለዚ ነቶም ኣሕዛብ ንምስክር ድማ ከም ዝተዋህበ ንርኢ። እቲ ቀንዲ ጥቕሚ ናይ ቋንቋ ምዝራብ ግና ቀዳማይ ንኣምላኽ እዩ ዝዛረብ፣ እቲ ካልኣይ ድማ ምስጢር እዩ ዝዛረብ፣ እቲ ሳልሳይ ከኣ ንርእሱ ነብሱ እዩ ዝሃንጽ። ናይ ቋንቋ ምዝራብ ንማሕበር ኣይኮነን ዝሃንጽ። እሱን ኣምላኽን ነብሱ ይሃንጽ፣ ምስጢር ድማ እዩ ዝዛረብ። ከምቲ ኣብ መዝሙር ዳዊት ኢልዎ ዘሎ ማዕሙቕ ንማዕሙቕ ይጽውዖ ከም ዝብል፣ ልክዕ ብቋንቋ ሰብ ክዛረብ እንከሎ እንታይ ይገብር? ካብ ውሽጡ ካብ መንፈሱ እንታይ ይገብር? ንማዕሙቕ ኣምላኽ፣ ንኣምላኽ፣ ናብቲ ምስጢር ኣምላኽ እንታይ ይገብር? ካብ መንፈሱ ይዛረብ። ብኡ ድማ ምስ ኣምላኽ ሕብረት ይገብር፣ ነብሱ ድማ ይሃንጽ። እዚ ኣብ ግብረ ሃዋርያት ዝተፈላለዩ ቦታታት ንሪኦ ኢና። ኣብ ቤት ቀርኔሌዎስ ድማ ልክዕ መንፈስ ቅዱስ ከም ዝወረደ ምዕራፍ 10፣ ኣብ ኤፌሶን ዝርከቡ ደቀ መዛሙርቲ ድማ ምዕራፍ 19፣ ጳውሎስ ድማ ኣብ ቀዳማይ ቆሮንቶስ ምዕራፍ 14 ድማ ገሊጽልና ኣሎ። ስለዚ እዚ ድማ ብቋንቋ ምዝራብ ኢልና ንገልጾ። እቲ ሳልሳይ ድማ ምትርጓም ቋንቋታት ድማ ብዛዕባ እቲ ብቋንቋ ዝተዘርበ መልእኽቲ ናብ ዝርዳእ ቋንቋ ክትርጎም እንከሎ፣ ኣተርጒምካ ምሕላፍ ወይ ድማ እቲ ንስኻ ዝጸለኻዮ ካልኣይ ሳዕ ክትደግሞ ምኽኣል፣ ብዝርዳእካ ቋንቋ ድማ ክትጽልዮ ምኽኣል፣ ምትርጓም ክወሃቦ ድማ፣ እቲ ብቋንቋ ዝዛረብሲ ምትርጓም ክወሃቦ ድማ እንታይ ይገብር ኢሉ? ይጸሊ። ነቲ ብቋንቋ ዝጸለኻዮሲ በእምሮ ድማ ክትጽልዮ፣ ክትርድኦ፣ ክትፈልጦ ድማ ምትርጓም ክበካ እግዚኣብሔር ድማ እንታይ ምግባር? ምጽላይ፣ ምድላይ፣ ሃረር ምባል። ስለዚ ቋንቋ ዘበለ ኩሉ፣ ባይ ዘ ወይ፣ እዚኣ ከዓ እንተኸብርሃልኩ፣ ብልሳን ዝጽለ ዘበለ ኩሉ ማለት እዩ። እንታይ እዩ? ቋንቋ ሰብ እዩ። ደሃይ ኣለዎ። ደሃይ ዘይብሉ ቋንቋ ዝበሃል የለን። ሓደ ግዜ እንታይ ኢሉ ብቀዳማይ ሓደ ዛረብ ነይሩስ፣ ኣብ ሓደ ቦታ ከይድናስ ሓደ ቻይናዊስ ትግርኛ ክጽሊ ሰሚዐ ኢሉ። ሕጂ እቲ ዝረብ ዘበለ፣ ብልሳን ዝጽለ ዘበለ ኩሉ እንታይ እዩ? እንታይ ኣሎ? ደሃይ ዘለዎ ቋንቋ እዩ። ስለዚ ምናልባሽ ኣብ ገለ ቦታ ከይድኩም ትግርኛ ዝዛረቡ ብልሳን ዝጸልዩ እውን ክትረኽቡ ትኽእሉ ኢኹም። ስለዚ ደሃይ ዘለዎ ቋንቋ እዩ። ክብሪ ንኣምላኽና ይኹን። ግን ከኣ እስኻ ዘይትርድኦ እዩ ኸኣ። እስኻ ኣይትፈልጦን ኢኻ። ብኡ ግና ምስ ኣምላኽ ትገብር ሕብረት ዘሎ። ደሃይ ዘይብሉ ቋንቋ ዝበሃል የለን። ስለዚ እዚ ድማ ባዕልኻ ክትትርጉሞ ምኽኣልን ካልእ ድማ ኣብ ማእከል ቸርች ድማ ኣብ ማእከል እቲ ጉባኤ ድማ ነቲ ቃል እቲ ድማ ብመንፈስ ኣምላኽ፣ መንፈስ ኣምላኽ ደሪኽዎ ድማ ክትርጉሞ ምኽኣል። ከምዚ ይብል ኣሎ እናበለ ድማ ከጸልየካ ምኽኣል። ቃል ብቃል እኳ ተዘይተርጎሞ እቲ ሓሳብ ግና ክትርጉሞ ምኽኣል። እዚ ድማ ምትርጓም ቋንቋታት ተባሂሉ ይግለጽ ማለት እዩ። ስለዚ ንሎማዓንቲ ኣብዚኣ ብዛዕባ ውህበት መንፈስ ቅዱስ ዝብል ክውድእ፣ I hope ገለ ሒዝኩም ክትኮኑ ተስፋ ይገብር። ገለ ሆምወርክ ክህበኩም እየ። ግብረ ሃዋርያት ምዕራፍ 2፣ ግብረ ሃዋርያት ምዕራፍ 3፣ ምዕራፍ 4፣ ምዕራፍ 5፣ ምዕራፍ 10 ኣንብብዎን ኢኹም። ግብረ ሃዋርያት ምዕራፍ 2፣ ምዕራፍ 3፣ ምዕራፍ 4፣ ምዕራፍ 5፣ ምዕራፍ 10። ኣብዚኣተን ድማ እንታይ ህያባት ከም ዝዓይ ባዕልኻትኩም ኬድኩም ከኣ ፈትሽዎ ማለት እዩ።